በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሶርያዊ ቅዱስ ኤፍሬም ዝደረሶ ብዕለት ቀዳመይቲ ሰንበት ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ንጽህትን ብርህትን ብኹሉ ቅድስትን ዝኾነት ድንግል ማርያም ንጎይታ ኣብ ማእኸል ኣእዳዋ ዝሓቖፈቶ፣ ኩሉ ፍጥረት ከዓ ምስኣ ይሕጎስ። ብዓብዪ ድምፂ ቅድስት ድንግል ለምንልና እናበሉ ዝልምኑኺ ኢኺሞ፣ ቅድስት ድንግል ለምንልና። ኦ ምልእተ ጸጋ ተሓጎሲ፣ ካብ እግዚኣብሔር ሞጎስ ዝረኸብኺ ተሓጎሲ። እግዚኣብሔር ምሳኺ እዩ እሞ ተሓጎሲ። ኦ ግርማ ዘለኪ ድንግል፣ ዕቤትኪ እጹብ እዩ እናበልና ነመስግን። ምስ ገብርኤል መልኣኽ ኮይንና ፍስሃ ነቕርበልኪ። ምኽንያቱ ድሕነት ወገንና ካብ ከርስኺ ብዝተረኸበ ፍረ ኮይኑ እዩ። ናብ እግዚኣብሔር ኣቦኡ ኸዓ ኣቕሪቡና እዩ። ቅድስት ድንግል ለምንልና። ርኽሰት ዘይብሉ ንጹህ ቤት ከብካብ ስለ እትመስሊ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል እውን ኣጽለለኪ። ኦ ማርያም፣ ብሓቂ ንዘለኣለም ዝነብር ቃል ወልደ ኣብ ወለድክልና። ንሱ ድማ መጺኡ ካብ ሓጢኣት ኣድሒኑና እዩ። ቅድስት ድንግል ለምንልና። ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ። ብስጋ ኸዓ ንመድሓኒና ኢየሱስ ክርስቶስ ወለድክልና። ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ። ስልጣኑ ሰዊሩ ካባኺ መልክዕ ባርያ ወሰደ። ስለዚ ቅድስት ድንግል ለምንልና። ኦ ወላዲተ ኣምላኽ፣ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ። ጸሓይ ጽድቂ ጎይታ ብዘይ ርኽሰት ካባኺ ተወለደልና። ከምቲ ትንቢት ነቢያት ከዓ ብዘይ ዘርኢ ሰብኣይን ብዘይ ጉድለትን ወሊድክዮ ኢኺ። ቅድስት ድንግል ለምንልና። ቅድስተ ቅዱሳን ዝተሰመኺ ማሕደር ንስኺ ኢኺ። ኣብ ውሽጣ ኩለንተንኡ ብወርቂ ዝተለበጠ ታቦት ዘለኪ፣ ከምኡ እውን ናይ ኪዳን ጽላትን ሕቡእ መና ዝሓዘት መሶብ ወርቅን ዘለኪ ኢኺ። ንሱ ኸዓ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ። ቃል ኣብ ብዘይ ርኽሰት ካብኣ ሰብ ኮነ። ነቲ ምስጋና ዝመልኦ ንጉስ ኣብዚ ዓለም ወለደቶ። መጺኡ ከኣ ኣድሐነና። ኣዶ ነባቢ በጊዕ ዝተሰመኺ ማርያም ክትሕጎሲ ንበሪ። ንዘለኣለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ። ቅድስት ድንግል ለምንልና። ኣዶ ንጉስ ክርስቶስ ተሰመኺ። ንዕኡ ምስ ወለድኺ ኸዓ ብድንግልና ነበርኪ። ብኽንገር ዘይክእል ምስጢር ንኣማኑኤል ወለድክዮ። ስለዚ ንሱ እውን ብዘይ ጉድለት ሓልዩኪ እዩ። ቅድስት ድንግል ለምንልና። እግዚኣብሔር ኣብ ልዕሊኣ ተቐሚጡ ከሎ ያዕቆብ ዝረኣያ መሳልል ንስኺ ኢኺ። ብኹሉ ክፍለጥ ወይ ክምርመር ዘይኽእል ኣምላኽ ኣብ ከርስኺ ብድንግልና ጸዊርክዮ ኢኺ። ስለዚ ምእንቲ ድሕነትና ክብል ካባኺ ንዝተወልደ ጎይታና ኢየሱስ ክርስቶስ ማላዲት ኮይንክልና ኢኺ። ቅድስት ድንግል ለምንልና። ኦ ብርኽቲ ንጽህቲ ኣዳራሽ፣ እንሆ ጎይታ ብበዝሒ ምሕረቱ ንዝፈጠሮ ኩሉ ዓለም ንከድሕን ካባኺ ተወልደ። ንዕኡ ድማ ነመስግኖን ንውድሶን። ንሱ ሕያዋይን መፍቀር ሰብን እዩ። ቅድስት ድንግል ለምንልና። ምልእተ ጸጋ ርኽሰት ዘይብልኪ ድንግል ተሓጎሲ ደስ ይበልኪ። ክብርቲ ኩሉ ዓለም ዝኾንኪ ጽሪቲ ብርለ፣ ዘይትጠፍእ ብርሃን፣ ዘይትፈርስ መቕደስ፣ ዘይትቐንን በትሪ ሃይማኖት፣ ምርኩስ ቅዱሳን ኢኺ። ናብቲ መድሓኒና ዝኾነ ህያዋይ ወድኺ ለምንልና፣ ምእንቲ ክምሕረናን ይቕረ ክብለልናን ሓጢኣትና እውን ከሰርየልናን። ቅድስት ድንግል ለምንልና።